አርስተ ዜናም ዘለውና ጸጋታት ተፈጥሮ ንምውጻእን ብግቦ ንምልማዕነት ሓሳስባና ምትዕራይ ገዳሲ ክብሉ ቀዳማይ ሚኒስትር አብይ አሕመድ ሓቢሮም አብ ዞባ ባሌ ዘሎ ዓሚቕ ሃፍቲ አብ ረብሓ ከይውዓለ ምጽንሑ ነስሓ ዝፈጥር ምዃኑ ነበር አመራርሓታት መንግስቲ ተዛሪቦ ካብ ዜና ወፃኢ ምክትል ፕሬዝዳንት አሜሪካ ጄዲ ቫንስ ናብ እስራኤል ጉዕዞ ከም ዝገበሩ ተሓቢሩ سلام طعنا بلي زخوركم تملكتنا كمي تمسيو لك ساعات حدا خوينو كم تلمود ما أد زينا حيزنا متينا لنا زيناتات ندام راحكم ساهم صنح أنا أبراهام فسحيا فلما جن بحث زيناتات كنجمر منستر قدات وصاي جيدون تيموتيوس صاب إثيوبيا مفلفل حيل النيوكلير نمهنات مس كوبانيا جيسي روسات تجبر سمعنات مرها جبر ركب إثيو روسيا ناب حدش معرف زوستريو قبلو تزاريبهم أب روسيا عدت سراح ناغور زركبو دكتور جيدون تيموتيوس مس روسيا مزنوم سرجي لافروف دحري مزتاي بحبار مجلس هيبوملوم دكتور جيدون تيموتيوس أب مجلس يوم كم زبلو إثيوبيا روسيان تنكر محزنات علوان أب إثيوبيا مفلفل حيلي نيوكلير نمهنات زخيل سمعنات كم استجور بمزخارم ناب هنت نمتاو زخيل مرها جبري مس جيسي روسات سمعنات تجيروني لملوم أتي سمعنات ركب كلتين هجرات ناب حدوش معرف ذا السجاجر أيو كبلون تزاريبهم أب كربا أوان قدما مستر أبي أحمد أب موسكو أبزجور وعدت مس بريزيدنت روسيا فلاديمير بوتين كم استزاتو يزخخرهم دكتور جيديون تيموتيوس تي مخكر ناينوي أوان ركب إتان هجرات ذات أنا آخره كم زخنة جالس أميم منستر قدات وصاي روسيا سرجي لافروف بوغونوم أب ركب كلتين هجرات كم استزاتو بمجلس دكتور جيديون تيموتيوس أب روسيا زنورهم عدت أتي ركب كم زت أنا آخرهم تزاريبهم زلهم إثيوبيا أبال بريكس مخانا كلتين هجرات كله مزاتي أجندة نخلون كم زجورة بمجلس أب كلتياوي بعل بزح وجنن زلون متحبر كم زت أنا آخرون الرجاجيس أميم إثيوبيا بمعدل ما تبلا وعلاونة مجبين مرجعات زوجناتهم تجبرات نكالوت هجرات أبناء زخوني وكبلهم تكال مجبي حرشان على من فاو أفليتولهم منستر حرشا مس فاو بمتحبار إيد نزحشة سرعات مجبي نزحشة هوت بزول مري حساب معلت مجبي عالم أخبير لهم منستر ديتا حرشا ياسو إلياس أبتوان كم زجلسوا إثيوبيا بزحلف شوعات عمتات ناتجبرتو زصنحت مرها جبر حملواي أثر زلقنا زلوا المعدن نخلون تقلب مجبا نمملا آخئل وعيلهم تي مرها جبري نعلم ناتفتنت زركب لوت كنتات أير نمتوار زخل بمخانو تتناخيرو قصلي كبلون تزاريبهم يوم توكالي فاو هابي إثيوبيا فرايزي مودزي بوغدن بحملواي أثرن معدلات نبيلا لوعلاونة مجبين مرقات زي سرحتهم سرحتي نكالوت هاجرات أبنت كم زخون العلانين رومانيا مس إثيوبيا زلوا متحبار نقدن إنفستمنت نمتنخار دلوتي مخانم أمباسادر رومانيا أب إثيوبيا جوليا باتاكي جالس أنا لهم أمباسادر رومانيا أب إثيوبيا جوليا باتاكي مس جلجالوزينا إثيوبيا عزنا برنس عن حيت إثيوبيا رومانيان بحبار سرح لهم عقمتات من لهم حبيرا أتي فلما دبلوماسي قطبة مخانون بمجلس أب قلطف جعزو لمعات تركب إثيوبيا بركز بلو عودتات إيكونومي نينفستمنت وصاي كيفتي بقوارام زنا أديلان زيدما رومانيا مس إثيوبيا بقطبة متحبار نكسرح
ምቹው ኩነታት ብምፍጣሩ ሃገረን እቲ ዝተፈጥረ ዕድል ንምጥቃምን ብሓባር ንምስራሕን ቆራጽ ምዃናን ገሊጸን ዘለዎም ሮማንያ ብዓውዲ ቴክኖሎጂ ኢንፎርሜሽንን ኮሙኒኬሽንን ኣብ ኣውሮፓ ተፈላጢት ሃገር ምዃና ብምግላጽ ኢትዮጵያ እውን ዲጂታላይዜሽን እናስፋሕፍሐት ስለ ዝኾነት ኣብ ዲጂታል ዲፕሎማሲ ብሓባር ናይ ምስራሕ ዕድል ከም ዘለየን ኣረዲአን ዘለዎም ኣብ ዓውዲ ትምህርቲ ኢትዮጵያን ሮማንያን ዝጸንሐ ርክብ ከም ዘለዎን ዝገለጻ እተን ኣምባሳደር ብርክት ዝበሉ ኢትዮጵያውያን ኣብ ሮማንያ ዕድል ነጻ ትምህርቲ ረኺቦም እናተምሃሩ ከም ጸንሑ እውን ሓቢረን ሮማንያን ኢትዮጵያን ርክብ ንግድን ከም ዘለዎን ብምሕባር ዝተፈረሙ ፕሮቶኮላት ብምጥቃም ማዕቀፍ ምትሕባር ንግድን ማሕበራት ዘፈርን ንምድላውን መድረኻት ንምፍጣርን እናሰርሐ ምዃኑ ገሊጸን ኣብ ኢትዮጵያ ምቹ ምህዳር ኢንቨስትመንትን ሓፈሻዊ ለውጢ ኢኮኖሚን ምህላው ብምግላጽ ሮማንያ እውን ኣብ ንግድን ኢንቨስትመንትን ዘለዋ ምትሕባር ምጥንኻር ግዜኡ ሕዚ እዩ ብዝብል ድልውቲ ምዃና ኣረጋጊጸን ክብራት ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም ዘለውና ጸጋታት ተፈጥሮ ንምውፃእን بجبو نملمعن أتحسبنا متعرى قداسي كبلو قدامي منستر أبي أحمد قليسوم تم قدامي منستر كم حجر مسحلة في التاريخ مجنات لما عنتي كين سرحن نصباح كين أمتن يجبرنا لوني لوم تم قدامي منستر نزيز بولو أبى زحلة في أوان أبى مزنة مصنحون أبى سرح مزركوبن سبب السلطان أبى فلفل صف عمر أبى زتلوعوت وقعينيرم نتصاب مقدلاوي درجم مرحسلام مرسام لو مقنا خبر قدامي منستر أبي أحمد مسبعل تجزوم قدامويت مبيت زناش تاياتشو أب زقدم أوان مزنة منجست حيزوم يسرحوا مزز صنحون حزي أب سرح مزركو بمرحب منجست بمغان أب بالين خبابيون سقاتات نربح نموعل سفيح سرح مسرت أب زحزلو بايتا عدت أساليتهم يوم نمنتاي معبالنا تعاقيتو بزبل حتو استغاني زعدت عوش تصوف أمر مستساتفت عدت زتا زحقو في نيرو أبتزتا قدامي منستر أبي أحمد نهاجر زربح نمبربار ولا دور بحكله بمهكان أبزت وارد أنحيت لو ما عندي النزر أزري نهنزت مسأ ولدو ربحة زهلو يلوم اسكام بيهوت الزمني اندبالي على أموال هوتي كل نجار أبحد حائف زحازة مدري كم بالي أبهاجر ببركة أحجوريخون عالم لخا رئي أي فلتن مسزوه بتاتنا دكنا زمل سوج أما يبلومن جزاوتنا تأميت كموام أنتو هينكم فلفل حزن يوم إزي بخمي كوينو نزبل حتى ملسي أي رخب كل نمو زتنا ولدو مسنقها تماهيرو حنا زبلاشن عيون زي معرارون عيون أستاخيلو ننايت صباح إثيوبيا تسفان خوخوان زخونتكم نجار أبجل جانو والكسبات رئيسي وشتي كبمل اختي تزاريعة اتازري حنت معالت بغيلا بناتنا عدم يخون سعيو بزمت ولدو زحاشة نجار نمر أي زخل نجار يفتريو بزبل امناتيو ازي عدتن زتن نسالتو زلنا كم هاجر زقدم تاريخ كنت متوزقبنا كن مهار له خوينو دهلو تاريخ تنتر إسنان دا تقوانسنا لو ما عندي قبو اسرح كين سرح ناقانا كين امت نغيد لنا مال زبروه قدامي منستر أبي بزدما زلونا تسقات التفترون نمل معن نموزان اتحساس بانا كنت تعراري قبا بمبال يقلسو صوف مركب وسط ياجنو نقر بهونا زمن يإثيوبيان سلطاني يمسلنيال أب فلفل صف عمر زرعنا يو نجار نايزخونا زبن سلطاني إثيوبيا يمسلني إزي نمبال مبقسيه أب لاليبلا زنبر نتصانحيت كم استزن تولي كاب لاليبلا خصاب خصوم تحتي مدري زوقع عزبعت تلو توسنا رحقات توقعيزهم تلمات سلزحيلهم متنفاسون أتقام سلزخونا سقات حديرو متقوزو أقواري صموو بخمزي زنتفو سبات اللو كم حبريتا تأركان دما أب كبابي فاتي بعت اللو أفت خبابي زركو سباتون قلفتنا جيرم أقواري صمووهم قنا نابرحو كبابي أقوعيزو مسودب كم زراخب زانتا حيزوم يوم أبزخونا زبن إثيوبيان ببوتو كوحي فلفلوم قال خبابي مستخالي ناي مرخاب تقورا زنبروم يمسلني بزي صفحة تمرامر تخفت شو زقبا زعبان تخوناون حزون زيرانا يومن بزحات بوتاتات اللويوم اتزقرم أبزي أبنر كبولو بوتا تحت مدري بعتي الله زيد حسسنايو كالي فلفل تحت زيون الله بوزحات زين فلتم حقتات أبزلو مس تاريخ قنصي أي نسرع زبل زعبا صف عمر تدرخنا زجمرنايو يكونان
ገለሰብ ትማልዩ ክትምት ዝግባእ ንትምህርቲ ጥራሕ እዩ ካብዚ ዝዓቀበ ምጉያቕን ኣብ ትማሊ ምንባርን ሎማዓንቲ ከይናሃነፅን ኣስፊሕና ከይንእምትን እዩ ዝገብረና ታሪክ ኢትዮጵያ ምልስ ኢልና ንጥምት ከለና መንግስትታት ስልጣኖም ንምጽናዕን ሸፋቱ ንምጽራይን ክሰርሑ ዝግብኦም ስራሕ ከይሰርሑ ሓሊፎም እዮም ዝብሉ ቀዳማይ ሚኒስትር አብይ ንሕና ሰላም ምስ ምዕሳል መሳን መሳ እማማት ልማዓትታትና ክነሳልጥ ኢና በማል የዘንትዎ ሰላም ንኽመጽእ ንምሕፀን ሰላም ንኽዓስል ንሰርሕ ሰላም ክሳብ ዝመጽእ ግና ኮፍ ኢልና ኣይንጽባን ክነልምዕና ሕርያና እዚ እዩ ብዙሓት ሰላም እንዳጸውዑ ኣብ ኢትዮጵያ ንዝሓለፉ 100 ዓመታት ሰላም ኣይነበረን ሕዚ ተበጽሓነት ማሕበራዊ ሚድያ ብምህላው ስለዚ ድመጽ እዩ እምበር ኣብ ዝቐደመ ሰላም ዝዓሰለሉ ግዜ ኣይነበረን ታሪክ ሃፀይ ቴዎድሮስ ወፍሪ ኩናት እዩ ናይ ሃፀይ ዮሃንስ እውን ተመሳሳሊ ናይ ኮሎኔል መንግስቱ እውን ይኹን በድሕሪኡ ዝመጹ እውን ሽፍታ ኣብ ኢትዮጵያ ጠፊኡ ይፈልጥን ስልጣን ንምጽናዕን ሽፍታ ንምቕጻዕን ሚእታዊ ዝደኸሙ መራሕቲ ንሶፍ ዑመር ዘኪሮምዎ ይፈልጡን መኽሰብና እዚ እዩ ነይሩ ሽፍትነት ባህሊ ስለ ዝኾነ ነዚ እንዳኣለና ብሓደ ኢድና ክነልምዕና እንተዘይልና ነቲ ብቐንዲ እንብህጎ ሰላም እውን ኣይንረኽቦን ኣይነጽንዖን እውን ሰላም ብዘይ ልምዓት መሰረተ ይሕዝን መንእሰይ ባሌ እዚ ንትግበሮ ዘለና ልምዓት እንተርዩ ናብ ጎንፂ ኣየመርሐን እቲ ልምዓት መህንጠዊ እዩ ኣነ ከም ዝኣምኖ ንስኻትኩም እውን ከም ዝገለጽክምዎ ልምዓት ኢትዮጵያ ብኩሉ ሸናኽ ክሰፍሕ ኣለዎ ሃገር ብሓደ ወለዶ ኣይህነጽን ሓደ ወለዶ ፈሊሙ ዘይዛዝሞ ምዃኑ ታሪክ ኣብነት እዩ በዚ ቅብብል ወለዶ ኩሉ ኣብ ዝተረኸበሉ ዘበን ንሃገሩ ሰናይ ካብ ምምናይ ብዝሰገረ ምጽዓር ምድኻምን ብዘይ ምቁራጽ ምስራሕን ይጥለብ ክብሉ ቀዳማይ ሚኒስትር አብይ ብጽኑዕ ኣገንዚቦም እዮም ኣብ ዞባ ባሌ ብዘሎ ሃፍቲ ካብቲ ከባቢ ሓሊፉ ንኢትዮጵያ ብሕርሻ ምምጋብ ዝኽእልን ብተወሳኺ ብመዓድን ቱሪዝም ኢንዱስትሪን ካልኦት ዓውድታትን ዓሚቕ ሃፍቲ ዘለዎ እኳ እንተኾነ ኣብ ረብሓ ከይወዓለ ምጽንሑ ነስሓ ዝፈጥር ምዃኑ ነበር ኣመራርሓ መንግስቲ ተዛሪቦም ባሌ ሓዊሱ ኣብ ካልኦት ክፋላት ሃገር ብኣመራርሓ ቀዳማይ ሚኒስትር አብይ አሕመድ ዝስርሑ ዘለዉ ስራሕቲ ቁጠባዊ ምርግጋ ንምፍጣር ዝሕግዙ ምዃኖም እውን ተገሊጹሎም ዳሃብ ያሲን ሶስት ነገሮች አሉ እኔ በጣም የሚቆጨኝ አንደኛ ሀብት ላይ ተቀምጦ የድህነት ጥግ የሚኖር ማህበረሰብ መሆኑ አንዱ እጅግ በጣም የሚቆጭ ነው ዘናስሑኒ ሰለስተ ነገራት ኣለው እቲ ሓደ ኣብ ሃፍቲ ተቐሚጡ ኣብ ድኽነት ዝነበር ማሕበረሰብ ምዃኑ ዘናስሕ እዩ እቲ ኻልኣይ ብዙሓት መናእሰይ ኢትዮጵያውያን ካብ መንጎ ዝስደድሉ ዞባ እቲ ሓደ ባሌ እዩ ነዚ ዝመስል ሃፍቲ ገዲፉ ብባሕሪ እናሰጠመ ኣብ መንበሪ ሰባት እናገልገለ ኣጸጋሚ ብዝኾነ መንገዲ ህይወቱ ይሕልፍ እዚ ግና ዋላ ንዕኦም ኣምፅኡ ዘመሓደር ሃፍቲ እዩ ዘሎ ሳልሳይ ንሕና ብምጉናፅና ብምውጋእና ኢና ግዜና ንሕልፍ ስለ ዝኾነ ብጣዕሚ እዩ ዘናስሐኒ ኣእምሮ ጉልበት መንእሰይ ኣሎ ነዚ ናብ ጥቕሚ ምውዓል ይግባእ መከላከያ ያለው የተወሰኑ ቦታዎች ይመጣ ነበር የዚህን ያክል ስፋት የዚህን ያክል የመሬት ልማት የዚህን ያክል የውሃ ብዛት ኣብ መከላኸሊ ሃገር እናሃለኹ ናብ ዝተወሰኑ ቦታታት ይመጽእ ነይረ ክንድዚ ግፍሓት ልምዓት መሬት በዝሒ መሬት ኢኮሎጂካል ኣፈላላይ ዘለዎ ከባቢ ዝኾነ ስራሕ ከስርሕ ዝኽእል ምዕሩይ ከባቢ ምዃኑ ኣይፈልጥን ነይረ ብዓሰርተ ኣሽሓት ዝቝጸር መሬት ለሚዑ ካብ ጎቦታት ባሌ ዝፍልፍሉ ሩባታት ዝኾነ ልምዓት ዝተዳለዉ ምዃኖም እንትትርኢ ዝህቦ ተስፋ ልዑል እዩ እዚ ልዕሊ መሬት ዘሎ ሃፍቲ እዩ ትሕቲ መሬት ዘሎ ሃፍቲ ግን ገና ኣይተረኣየን ስርዓት ፖለቲካና ብምትዕራይ እናተኸኣልና ኣነ ዝበልክዎ ጥራሕ ይኹን ከይብልና ንሃገር ዝጠቅም ስራሕ ብምስራሕ ክንፈትሖ ይግባእ ጎና ጎኒ ኩነታት ቁጠባ ነተመሓሸን ትኸይድ ስርዓት ፖለቲካና ክጠናኸር ይኽእል እዩ ዝብል ተስፋ ንኽህልወኒ እዩ ጌሩኒ መረጃዎች ወስጄ ሳሰላ አሁን ባሌ ሁለቱ ባሌዎች አንድ ላይ መረዳእታ ወሲድን ትርኢ ኣብ ክልቲኡ ባሌ ካብ ሓፈሻዊ ኢትዮጵያ 3.9 ሚእታዊ እዩ ብስፍሓት ቆርበቱ ማለት እዩ ክንድዚ ንዝኣክል ክፍሊ ሃገርና ኣነ ኣብ ዝፈልጦ ዘበን ኣብ ማእኸል ካብ ዘሎ ልምዓት ተነፂሉ ምንቅስቓስ ልምዓት ዘይነበረሉ ግዜ እንተሓስብ ብሓቂ ንሃገረይ ብጣዕሚ እየ ዝሓዝን ሕዚ ኣብ 3 መዓልቲ ነቲ ከባቢ እንትሪኦ ሕርሻ ብዝምልከት ዝተወሰኑ ዝተሰርሑ መንገድታት እንትርኢ
ሙሉእ ብሙሉእ ዘገልግሉ እዮም። ስለ ትራንስፎርሜሽን ማውራት ከጀመርን ፕሮባብሊ 20 ዓመት ይሆናል። ብዛዕባ ለውጢ ምውጋዕ ካብ ንጅምር 20 ዓመት ይኸውን እዩ። ኮይኑ ግና ጭቡጥ ነገር ክንሰርሕ ኣብዩና ተጠላሊፍና ኮፍ ኢልና ኣለና። ስልጣን ማእኸል ብምግባር ኮፍ ኢልና ኣለና። ግን ልምዓት ነምጽእ እንተኢልና ብትዕድል ኣሎ። ካብ በረኻ ዳሎል ጀሚሩ ክሳብ ሴኔቲ ማዕድን ሕርሻ ቱሪዝም ኩሉ ነገር ኣሎ። እዚ ነገር ተጀሚሩ ኣሎ። መሬትና ጎቦታትና ገሊጽና ክንሪኦም ንመጻኢ ወለዶ እውን እናምህሮም ዘለዉ። ብምዃኑ እዚ ኣዝዩ ዓብይ ነገር እዩ። የተጀመሩ የልማት ስራዎች ባሌን ውስጥ የነበራትን እምቅ ዝተጀመሩ ስራሕቲ ልምዓት ባሌ ዝነበረዎ ጸጋ ገሊጹ ንምርኣይ ሓጊዙን እዩ። እዚ ከባቢ ብሰፊትነት ዝነብር ከባቢ ምዃኑ የሰሚዐ። ሕዚ ግን ተለዊጡ እዩ። ግድባት ቦታታት ቱሪስት ርኢና ኣለና። እቲ ቀንዲ ግና ምትሕብባር ብሓባር ምስራሕ ምሕሳብን ኣድላይ እዩ። ኣብ ክልቲኡ ባሌታት 11 ሚሊዮን ሄክታር መሬት ተሓሪሱ እንትበሃል ነዚ 20 ሚእታዊ ጥራሕ በማእኸላይ 20 ሚሊዮን ኩንታል ክወጽሉ ዝኽእል ንሃገር ዝተርፍ ምርት ዘለዎ ከባቢ እዩ። ነዚ ንምልዋጥ ዝኽእል ዓቕሚ ምርካቡ ብጣዕሚ ዘኹርዓኒ። የሀብት ሁሉ ትልቁ ሀብት አፈርና ውሃ ነው። ካብ ሃፍቲ እቲ ዝበለጸ ሃፍቲ ማይ እዩ። ኣብ ኢትዮጵያ ልዑል ሃፍቲ ማይ ከም ዘሎ መርኣያ እዩ። እዚ ኩሉ ሃፍቲ እናሃለወ ንዘበናት ኢድ ሰብ ርኢና ኢና። ነዚ ዝተጀመረ ስራሕ ከይንትግበር ክልተ ዕንቅፋት ኣለዉ። እቲ ሓደ ጸገም ሰላም እዩ። ድምፂ ጥይት ደው ክብል ይግባእ። ካልኣይ ዝስርሑ ስራሕቲ ከይጠናኸሩ ዝግበሩ ኣሉታዊ ኣተሓሳስባታት ኣለዉ። ነዚ ኩሉ ኣመራርሓ ጠንኪሩ ክሰርሕ ይግባእ። ኣብ ዞባ ባሌ ዝተዓዘብዎ ስራሕቲ ልምዓት ጸጋታት ኢትዮጵያ ገና ከም ዘይተነኽኡ ዘርኢ ምዃኑ ወግዒ ሶፍ ዑመር ብዝብል ዝተዳለወ ዘተ ዝተረኸቡ ነባራት ናይ ሕዝን ኣመራርሓ ተዛሪቦም ኣሎም። ቀዳምነት ዝወሃቡ ጉዳይ ፈሊኻ ናብ ልምዓት ምእታው ዓሚቕ ተፈጥሮ ናብ ሃፍቲ ብምቕያር ህዝቢ ካብ ጸገም ምውፃእ ከም ዝከኣል ኣብ ባሌ ዝተሰርሐ ስራሕ መርኣያ ምዃኑ እውን ተሓቢሩሎም። ንጸብጻብ ህይወት ኣበበ ናዝሬት በሪሁ ኣብ ኢትዮጵያ ካብ ዝርከቡ ዓበይቲ በዓትታት ፈላማዩ ሶፍ ዑመር በዓቲ ካብ ኣፍሪካውን ፈላማይ ንውሓት ከም ዘለዎ ይግለጽ። ኣብ ሰሙን ቀዳማይ ሚኒስትር አብይ አሕመድ ወግዒ ሶፍ ዑመር ብዝብል ርእሲ ምስ ነባራትን ናይ ሕዝን ኣመራርሓ ኣብ ዘተይሉ እዋን ጎሊሁ ዝተለዓለ ሓሳብ ሶፍ ዑመር ዝኣክል በዓቲ ተዓጢዩ መጽንሑ ዘጣዕስ ምዃኑ እዩ። 7 ዓመት 6 ዓመት ባሌ 6 ዓመት ናብ ባሌ ደጋጊሞም ሒዞምና እንትመጹ ዝነበረ ነገር ልዑል ጣዕሳ እዩ ነይሩ። መጽሓፍ የመደመር ትውልድ እንትምረቕ ሶፍ ዑመር ከም ዴቨሎፕመንት ሴንተር ተወሲዱ ንኽጅመር ክቡር ቀዳማይ ሚኒስትር መምርሒ ካብ ዝህቡ ጀሚሩ ልዑል ስራሕ ዝተሰርሐሉ ህዝቢ እውን ካብ ዝነበረሉ ድኽነት ድሕረት ዝለቐቐሉ ብሕርሻ ማዕድን ቱሪዝም ሰፋሕቲ ስራሕቲ ዝተጀመረሉ ኣብ ህዝብን ኣባናን ልዑል ተስፋ ዝፈጠረን ቅድሚት ዝወሃበው ጉዳይ ፈሊኻ ናብ ልምዓት ብምእታው ዓሚቕ ተፈጥሮ ናብ ሃፍቲ ብምልዋጥ ህዝቢ ካብ ጸገም ምውፃእ ከም ዝካል ኣብ ባሌ ዝተሰርሐ ስራሕ መርኣያ እዩ ዝበሉ ኣማኻሪ ሚኒስትር ጉዳያት ምብራቕ አፍሪካ ቀዳማይ ሚኒስትር ዝኾኑ ኣይተ ጌታቸው ረዳ እዮም። ባሌ የመጨረሻ የመጣሁት 13 ዓመት በፊት ነው። ባሌ ንመወዳእታ ዝመጻኹ ቅድሚ 13 ዓመታት እዩ። ኣብቲ እዋን ኣብ ክንደይ ዘመን ተሰርሐት ሓንቲ መንገዲ ነይራ። ብሄሊኮፕተር የኸይደ ኣዝዩ ሃፍታም መሬት ምዃኑ ዘጠራጥር የብሉን ግን ነዚ ሃፍቲ ንምጥቃም እንተነኣሰ መንገዲ ምስራሕ ከመይ ኣይተረኣዮምን ኢለ ይሓትት ነይራ። መሬት እናሃለወ ህዝቢ እናሃለወ ብሕፅረት መሰረተ ልምዓት ጠመተ ዘይምሃብ ውሳነ መሬት ከም ዝወሰና እዩ ክቁፀር ዘለዎ። ኣምባሳደር ሬድዋን ሁሴን ብወገኖም ኣብ ዞባ ባሌ ዝተዓዘብዎ ስራሕቲ ልምዓት ጸጋታት ኢትዮጵያ ከም ዘይተነኽኡ ዘርኢ ምዃኑ ገሊጾም ከባሌ አንዱ የገባኝ ምን አክል ከባሌ ሐዲስ ተረድእኒ ክንድዝ አክል በተቃርኖ ዝተመላና ምዃንና ዘርኢ ነገር ኣለዎ። ባሌ ለወይኑ ወሲድኻ ንኢትዮጵያ ሙሉ ምቕላብ ካብ ኢትዮጵያ ድማ ዝተርፍ ሃፍትን ካልኦት ጉዳያት መዋዕል ዝከኣለሉ ዓቕሚ ከም ዘሎ ርኢና። ሕፅረት የባለ የጓንጽ ኣብ ኢትዮጵያ ግና ዝተርፍ ሃፍቲ ሒዝና ኢና ኣብ ልዕሊኡ ደቂስና ንባኣስ ንጓነጽ ነርና። ቀዳማይ ሚኒስትር አብይ አሕመድ ወግዒ ሶፍ ዑመር ብዝብል ርእሲ ምስ ነባራትን ናይ ሕዝን ኣመራርሓ ምዝታዮም ቅድሚ ሕዚ ዘይነበረ ጥዑይ ምትኻእ ስልጣን ዝቐየረን ክልመድ ዝግብኦን ምዃኑ ዝተዛረቡ ድማ ዶክተር አብርሃም በላዮም ይቺ ሀገር ምን ያክል እድለኛ ነች ብቻ ሳይሆን
زهاجر خندي زاكل عدلنيا يطرح زيكونس أكل مرارح ناي زهاجر زنور سبات تأكيبه أبناتهم جزء أنتي كم زنبر زرعي له حزب الحريم زمت منجستي الناس روح زلوا صراحة أنتي كم زخونة بحابر تأكيبه مرأي زخالوا اللخنتات بمفتارو بتعمل بزح ترجم اللوا بفلاي كاب سبين وكفال هاجرنا نزوج أنا سبات خمسة عينة نجارات زف اللي تيكونوا نباراتن حزي أبس راح زلون أمر رحا استحب هافتي كباب بالي بقرات أن تقدم مينستر أبي أحمد كغير مخالو مسكن أغريبهم يوم حبراو زانتا إثيوبياويان معبالن سلامن حاجر عب مرقاز زي تكا قدا كم زلوهم عب تاريخ زترأي حقيهم بمخانو دمام عب مونغو إثيوبياويان زلو حبراو تقاتات قوليهم كمعبول المقبار زي تجمرو سرعتي عطنا خير كام غطال يقبا يتباهيلو زلوهم عباد دمكا زرزر اللوهم تمرامرتي صحفتن درستن علم ባህሊ ሃይማኖት ታሪክ ስነ ጥበብ ኢትዮጵያ ዘመናት እናጽኑ ጸኒሖም እዮም ኣብ ውሽጢ ኢትዮጵያ ብዙሓት ዘቀራርቡን ዘፋቅሩን ጸጋታት ከም ዘለዉ ድማ ዕላዊ ብዝገበርዎም መጽናዕትታቶም ይመስክሩ እዮም ፖለቲካዊ ምክፍፋልን ፍልልያትን ዘይግድቦም ብዙሓት ሓበራዊ ጸጋታት ኢትዮጵያውያን ምውናኖም እውን ይገልጹ እዮም ኢትዮጵያ ንዘመናት ዘሳገሩ ገድልታትን ዓወታትን እንትረአ ብሄረሰባትን ህዝብታትን ኢትዮጵያ ኣብ ዓድዋ ብሓድነት ዝኸፈልዎ መስዋዕትነት ምንተ ሉዓላውነት ሃገር ዝተኸፍለ ምዃኑ ጉሁድ ሓቂ እዩ ትልቅ የታሪክ አንድ ቤንችማርክ كما حدا عبي تمكرو وي عمدي تاريخ تغيرو كوسد زخيل اوت عدوايو عدوا كاب إثيوبيا حاليفو أفريكا أمريكاوያን كابزي بتوسخي ندق سبات نጻነት كبري زوكليو እዚ ድማ ሓደ ዝገብረና ሓድጉር ስናዩ አድዋ እንደ ሁለተኛው ዓለም ጦርነትና እንደ አንደኛው ዓለም ጦርነት عدوا كم قدامين كلاين كنات عالم زموت تاريخ يكونان هياويو قدامي منستر ميا عمر موتالي بمنفس عدوا تملي ابصطوي لززاربكم زلخو عدوا نايت مالي زي مخانو زملاختيو ኢትዮጵያ ሓበራዊ ጸጋ ከይታንጽ እንቅፋት ዝፈጥሩ ዘለው ታሪኻዊ ጸለእታ ምዃኑ ዝሕባ ኣይኮነን ሓበራዊ ጸጋ ኢትዮጵያውያን ንምህናጽ ኣብ ዝሓለፉ ዓመታት ኣብ ኢትዮጵያ ዝተሰርሑ ፕሮጀክትታት ምርኣይ ይኽእሉ ኢትዮጵያ ዝሓለፈ ስሕተታት ብምእራም ሓበራዊ ምርድዳእ ንምፍጣር ዝዓለመ ሓበራዊ ምይይጥ ምክያድ ምጅማራ ሽግግር ፍትሒ ብምንጋስ ሃገር ንምጽናዕ ዝዓለመ ተግባር እዩ አሰባሳቢ ትርክቶች የሚፈጠሩት ወደ ኋላ መለስ ብለን ተደጋግፈን ያለፍንባቸው ሓበራዊ ዘተኣኻኹ ዛንታታት ዝተፈጠሩሉ ኣጋጣሚታት ንድሕሪት ምልሲልካ እንትትርኢ ሃገርና ክንደይ ዝኣክል ዘበርኹን ዘማዕብሉን ምዃኖም تعذب سلازي حدا نحدا زا تسلملو زا تسلالالو خناتات قديفكا نافت حق ممصا قدنيو ፖለቲከኛታትን ሊቃትን ድሌትን ባጎምን ትሕቲ ረብሓ ሃገር ብምስራዕ ገመንግስታዊ ጸጋታት ዝግልሁ ተግባራት ክፍጹም ይግባእ ማንም ኢትዮጵያዊ የጋራ የሆነ አሰባሳቢ አጀንዳ ቢፈጥርና ዝኾነ ኢትዮጵያዊ ዘተኣኻኽብ አጀንዳ ተዝፈጥር ዝርባሕ ባዕሉን ደቁን እዩ ስለዚ ዘተኣኻኽብ ዛንታታት ወይ ከዓ ግራንድ ናሬሽን ነረብሓ ፖለቲካ ዘይኮነስ ከም ሃገር ንምምዕባል ንምስጋር ንምዕባይ ዝኽእል ስለዝኾነ ተኣኻኺብና ጥንኩር ውዳበ ብምፍጣር ምዕብልቲ ሰላማ ዝሰሓለወት ሃገር ንፍጣር ሓበራዊ ምርድዳእን ሰላም ኢትዮጵያውያንን ምፍጣር ዝከዓል ዝተኣሳስሩ ሓበራዊ ተረኻት ብግልፂ ብምውፃእ ምዃኑ ድማ ይግለጽ እዩ